ሰዓት 9 ኣኺሉ ካብ ስቱድዮ ዜና ኤር ቲቪ ዕዙዝ ሰላምታና ነቕርብ ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ 23 ሓምለ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ሚካኤል ሓድጎ እየ። ፈለማ ግን ብቀንዲ ነጥብታቱ እፍልም። ኣብ መወሸቢ ማእከል ኣዲባራ ዝተገብረ መርመራ 10 ዜጋታት ብኮሮና ቫይረስ ተለኺፎም ጸኒሖም። ኣብ ንኡስ ዞባ ሰንዓፈ ኣስታት 160,000 ፈልስታት ገረብ ንምትካል ምድላዋት ተጻሪፉ። ኣብ ዞባ ጋሽ ባርካ ብርክት ዝበሉ ወነንቲ ኣባይቲ ንወገናቶም ሕድገት ክራይ ገይሮም። ኣብ ዜናታት ወጻኢ፣ ምምሕዳር ፕረዚደንት ዶናልድ ትራምፕ ኣብ ሂውስተን ዝርከብ ቆንስል ቻይና ክዕጾ ኣዚዙ። ኣብ ናይጄርያ ሓሙሽተ ሰራሕተኛታት ረድኤት ሕቡራት ሃገራት ብመጥቃዕቲ ተቐቲሎም። ቻይና ናይ ፈለማ ሰብ ኣልቦ መንኮርኮር ናብ ፕላኔት ማርስ ልኢኻ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ኣብ ኣዲባራ ዞባ ጋሽ ባርካ ኣብ ዝርከብ መወሸቢ ማእከል ተዓቒቦም ንዝጸንሑ ሎሚ 23 ሓምለ ብዝተገብረ ናይ ላቦራቶሪ መርመራታት 10 ሰባት ብኮሮና ቫይረስ ተለኺፎም ጸኒሖም። እዞም መልከፍቶም ዝተረጋገጸ ዜጋታት ኣቐዲሞም ብፍኑው ካብ ሱዳን ዝተመልሱ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺቦም ኣብ ዞባ ጋሽ ባርካ ብዝርከብ ሆስፒታላት ሕክምናዊ ክንክን ክግበረሎም ዝጸንሑ 34 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 261 በጺሑ ኣሎ። 189 ካብዚኦም ብዝተገበረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 72 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 23 ሓምለ 2020። ናብ ካልእ ዜና። ምግራብ ኣብ ምዕቃብ ማይን ሓመድን ምርጋእ ኣከባብን ምኽዕባት እቶታውነት ዓቢ ኣስተዋጽኦ እዩ ዘለዎ። በብዓመቱን በብከባቢኡን ድማ ብሰፊሑ ይስራሓሉ እዩ። ወኪል ኤሪና ኣብ ንኡስ ዞባ ሰንዓፈ መሓመድ ኣይፈራሕ ኣብቲ ንኡስ ዞባ ብዛዕባ ዝካየድ ንጥፈታት ምፍላስን ምግራብን ንዝለኣኾ ጸብጻብ ኣዜብ ብርሃነ። ኣብ ንኡስ ዞባ ሰንዓፈ ሎሚ ዓመት ኣብ መደበር ፈልሲ ዓደጣል እምባላኻ ዝፈለሰ 158,000 ፈልስታት ገረብ ንምትካል ይስርሓሉ ከም ዘሎ ነቲ ስራሕ ዝከታተል ዘሎ ክኢላ ልምዓት ኣግራብ ኣቶ ግርማይ ስዩም ሓቢሩ። ንኤሪና ብዝሃቦ ሓበሬታ ኣቶ ግርማይ ካብቲ ተዳልዩ ዘሎ ፈልስታት 100,000 ኣብ ሕሩም ሕዛእትን ቀላጥ ጎቦታትን፣ ኣስታት 30,000 ኣብ ቀጽሪ ትካላት መንግስትን ናይ እምነት ቦታታትን፣ 28,000 ፈልስታት ድማ ኣብ ኣባይትን ጎደናታት ከተማን ክትከል ምዃኑ ኣብሪሁ። ሕጂ ኣብቲ ናይ ኮማዊ እቲ ጸገምና ዘሎ፣ ብውልቂ ግን ዝያዳ ጠለብ ኣለዎ። ኣብ ኮማዊ ግን እቶም ሓለውቲ ስለ ዘይከናኸንዎ፣ እቶም ዓዲ ናይ ሓባር ስለ ዝኾነ ኣይግደሱሉን እዮም። ዝያዳ ዘገድሶም ኣብቲ ናይ ውልቆም እዩ። ሕጂ ንሕና እውን ኣብዚ ዓመት እዚ ኣብቲ ናይ ውልቂ ኢና ጸቒጥና እንታይ ሽሙ ንገብር። ኣብ መደበር ፈልሲ ዓደጣል እምባላኻ ካብ መጨረሻ ወርሒ ሓምለ ክትከል ዝጅምር ፈልስታት ቀይሕን ጻዕዳን ቀላሚጦስ፣ ጽሕዲ፣ ኒም፣ ኣውሊዕ፣ በርበረ ጸሊም፣ ታህሰስ፣ ዝተፈላለየ ዕምባባታት፣ ግራዋ፣ ዒቃን ግራቬልያን ተዳልዩ ከም ዘሎ ክፍለጥ ተኻኢሉ ኣሎ። ክኢላ ልምዓት ኣግራብ መንእሰይ ክብሮም ገብረዮሃንስ ብወገኑ፣ ኣብ ወፍሪ ምግራብ ኣብ ርእሲ እቲ ኣግራብ ከይበርሱ ምክልኻል፣ ዝተተኽለ ፈልስታት ክሳብቲ ዝድለ ደረጃ ዝበጽሕ ምክንኻን ወሳኒ ስለ ዝኾነ ብኣተኩሮ ክስርሓሉ ተላብዩ። ብዓይነት ክንገልጾ ተኾይና 11 ዓይነት ፈልሲ ግን ቀይሕ ቀላሚጦስ፣ ጻዕዳ ቀላሚጦስ፣ ኒም፣ ግራዋ፣ ዕምበባ፣ ጃካራንዳ፣ ኣውሊዕ፣ ታሶስ፣ ግራዋ፣ ዒቃ ኣለና ማለት እዩ። ኣካያዲ ስራሕ ናይታ መደበር ፈልሲ ኣቶ ታደሰ ተወልደብርሃን ብወገኑ፣ ዓመታዊ ካብ ወርሒ ሓምለ ክሳብ ወርሒ ነሓሰ 150,000 ፈልስታት ኣግራብ ብህዝብን ወፋሮን ክረምታዊ ማእቶት ይትከሉ እኳ እንተኾኑ፣ ግቡእ ሓለዋን ክንክንን ስለ ዘይግበረሎም ግዳ ከምቲ ዝድለ ውጽኢት ይርከቦም ከም ዘየለ ብምሕባር፣ ምምሕዳር ንኡስ ዞባን ጨንፈር ሚኒስትሪ ሕርሻን ፈልስታት ቅድሚ ምትካሉ ብዛዕባ ዝትከለሉ ከባቢታትን ሓለውኡን ብውህደት ክሰርሑ ከም ዝግባእ ገሊጹ። ንሕና ግን ካብዚ ወሲድና ክትከል ኣለዎ፣ ብግቡእ ክሕሎ ኣለዎ፣ ብግቡእ ኣርከን ክስርሐሉ ኣለዎ። ኣብቲ ከይዱ እንድሕር ደኣ ዝጓሓፍ ኮይኑ ፋይዳ ከም ዘይብልና ጥራይ ኣነ ዝፈልጥ። ካብዚኣ ከይደን ክጸድቃ ኣለወን፣ ክትከላ ኣለወን፣ ክሕለዋ ኣለወን። ግቡእ ሓላዊ እንድሕር ዘይተገይሩሉ ከም ዘይሰራሕና ማለት እዩ። ብ15 ሰራሕተኛታትን ሰለስተ ክኢላታትን እትካየድ መደበር ፈልሲ ዓደ ጣል እምባላኻ ቀረብ ዝትከል ኣግራብ ንምውሓስ ዓመታዊ ልዕሊ 150,000 ፈልስታት ኣዳልያን ን22 ምምሕዳራት ከባቢ ተከፋፍል። ኣብ ዞባ ጋሽ ባርካ ብርክት ዝበሉ ኣብ ውሽጥን ወፃን ዝነብሩ ወነንቲ ኣባይቲ ንወገናቶም ሕድገት ክራይ ገይሮም። ወኪላት ኤሪናን ዝለኣኾ ጸብጻብ ዳናይት ገብረ ህይወት። ኣብ ዞባ ጋሽ ባርካ ብርክት ዝበሉ ኣብ ውሽጥን ወፃን ዝነብሩ ወነንቲ ኣባይቲ ንወገናቶም ሕድገት ክራይ ገዛ ገይሮምሎም። በዚ መሰረት ኣብ ባረንቱ ወይዘሮ ግደይ ንጉሰ ንሓደ ተኻራዪ ናይ ክልተ ወርሒ፣ ነበርቲ ጻዕዳ ክርስትያን ስድራ ቤት ነብስሄር ገብረስላሴ ተላ ኣብ ባረንቱ ንኣርባዕተ ተኻረይቲ ነናይ ክልተ ወርሒ፣ ንሓደ ተኻራዪ ድማ ሕማም ኮሮና ክሳብ ዝጠፍእ ስሙ ክጥቀስ ዘይደለየ ንሓሙሽተ ትካላት ነናይ ክልተ ወርሒ፣ ኣቶ ኪዳነ ወልደንክኤል ምስ በዓልቲ ቤቱ ኣብ ባረንቱ ንክልተ ትካላት ነናይ ክልተ ወርሒ፣ ኣብ ተኾምብያ ድማ ንክልተ ትካላት ነናይ ሸሞንተ ወርሒ፣ ኣቶ ዘርአገበር ሃይለ ንሓደ ተኻራዪ ናይ ክልተ ወርሒ፣ ኣቶ ገብረ መስቀል በረኸት ኣብ ንሓደ ትካል ናይ ክልተ ወርሒ፣ ወይዘሮ ገርግሽ ብርሃነ ንሓደ ትካል ናይ ክልተ ወርሒ፣ ወይዘሮ ዘውዲ ኣብርሃ ድማ ንሓደ ስድራ ናይ ሰለስተ ወርሒ ክፍሊት ክራይ ገዛ ገዲፎምሎም። ብተመሳሳሊ ነባሪት ባረንቱ ወይዘሮ ኣብርሀት ተስፋጼን ንሓደ ትካል ሕማም ኮሮና ክሳብ ዝጠፍእ፣ ኣቶ ዘርኦ ሃንስን በዓልቲ ቤቱ ወይዘሮ ዘቢብ ሓድጉን ድማ ኣብ ባረንቱ ንክልተ ትካላት ነናይ ሰለስተ ወርሒ፣ ኣቶ ዓንዶም ኣርኣያ ንሓደ ትካል ናይ ክልተ ወርሒ፣ ከምኡ እውን ኣቶ ሓሰበላ መሓመድ ኑር ንኣርባዕተ ተኻረይቲ ነናይ ክልተ ወርሒ ካብ ክፍሊት ክራይ ነጻ ኢሎሞም። ኣብ ንኡስ ዞባ ሻምብቆ ድማ ስድራ ቤት ነብስሄር ተኸስተ ገብረ ህይወት ምስ በዓልቲ ቤቱ ንትካል ንዝተኻረየ ናይ ሰለስተ ወርሒ፣ ወይዘሮ ስላስ ኣፈና፣ ኣቶ ተኸላይ ባሻይን ኣቶ ጸጋይ ሃብቱን ንሰለስተ ትካላት ነናይ ሰለስተ ወርሒ፣ ስድራ ቤት ነብስሄር ገብረ ኣምላኽ ቀሺ ተስፋ ገርግሽን ወይዘሮ ለተዝጊ ጋርዛን ንሓሙሽተ ተኻረይቲ ነናይ ክልተ ወርሒ፣ ኣቶ ተኸላይ መሓሪ ንሓደ ትካል ናይ ኣርባዕተ ወርሒ፣ ኣቶ ገብረትንሳኤ ተስፋይ ንሓደ መንበሪ ናይ ክልተ ወርሒ፣ ኣቶ ክፍለ ተስፋዝጊ ድማ ንክልተ መንበሪ ነናይ ክልተ ወርሒ ሓዲጎምሎም። ብዘይካዚ ስሙ ክጥቀስ ዘይደለየ ነባሪ ከተማ ከረን ኣብ ሻምብቆ ንሓደ ትካልን ንሓደ መንበርን ነናይ ኣርባዕተ ወርሒ፣ ወይዘሮ ፍረወይኒ ኪዳነ ንሓደ መንበሪ ናይ ሓደ ዓመት፣ ኣቶ ብርሃነ መንግስተኣብ ንሓደ ትካል ናይ ክልተ ወርሒ፣ ኣቶ ቴድሮስ ተኽሊት ንክልተ ትካላት ነናይ ክልተ ወርሒ፣ ኣቶ ዘርእማርያም ሃይለ ንሓደ መንበሪ ናይ ክልተ ወርሒ፣ ስሙ ክጥቀስ ዘይደለየ ተቐማጢ ኣስመራ ንክልተ ትካላት ነናይ ክልተ ወርሒ፣ ነባሪ ባጽዕ ኣቶ ኪዳነ ወልደስላሰን ነባሪ ሻምብቆ ኣቶ ዳሕናይ ገብረትንሳኤን ከኣ ንክልተ ትካላት ነናይ ክልተ ወርሒ ሕድገት ገይሮምሎም። ኣብ ንኡስ ዞባ መንደፈራ ነበርቲ ምምሕዳራት ከባቢ ዓዲ ሓረ፣ ሓድሽ ዓዲ፣ ዓዲ ባርን ዓዲ ወግርን ኣድማዒ ንጥፈታት ምዕቃብ ማይን ሓመድን የሰላስሉ ኣለዉ። ኣብ ምምሕዳርቲ ንኡስ ዞባ ሓላፊ ቁጠባዊ ልምዓት ኣቶ ማእከለ ተስፋ ሚካኤል ንኤሪና ኣብ ዝሃቦ ሓበሬታ፣ ዕላማ እቲ ወፈራ ሓደጋታት ውሕጅ ንምክልኻልን ብውሕጅ ዝተባሕጎገ መሬት ንምፍዋስን ምዃኑ ገሊጹ። ነቲ ስራሕ ዝከታተል ዘሎ ኣብ ቤት ጽሕፈት ሚኒስትሪ ሕርሻ ንኡስ ዞባ መንደፈራ ክኢላ ምዕቃብ ማይን ሓመድን ኣቶ መኮነን ፍሳሃ ብወገኑ፣ ተቐማጦ ከተማ መንደፈራን ሓረስቶት ንኡስ ዞባን ብዘሰላስሎ ዘለዉ ዕማም ዛጊድ 15 ሄክታር ቅናታዊ ዛላ፣ 19 ሄክታር ዛላ ብእምንን ሓመድን፣ 584 ሜትር ኪዩብ ከትሪ፣ 6 ሜትሪክ ቶን ድማ ከትሪ ብጋብዮን ክስራሕ እንከሎ፣ ብርክት ዝበለ ኣግራብ ይትከል ከም ዘሎ ሓቢሩ። ተሳተፍቲ ማእቶት ኣብ ዝሃቦ ርእይቶ፣ ዝሰርሕዎ ዘለዉ ንጥፈታት ምዕቃብ ማይን ሓመድን ኣብ ምፍዋስ ማይ ኩዖታት ምርጋእ መሬትን ዘለዎ ኣስተዋጽኦ ርዱእ ስለ ዝኾነ፣ ነቲ መደብ ንምዕዋት ኣበርቲዖም ከም ዝሰርሑ ኣረጋጊጾም። ለበዳ ኮቪድ-19 ንምምካት ዝተጀመረ ህዝባዊ ወፈያታት ይቕጽል ከም ዘሎ ዕለታዊ ጸብጻብ ሚኒስትሪ ጥዕና ሓቢሩ። ንዝተዳለወ ጸብጻብ ሻም ተወልደ። ብመሰረት እቲ ጸብጻብ፣ መዋእለ ህጻናት ቅዱስ ዮሴፍ 6,144 ናቕፋ፣ ትካል መሸጣ ናውቲ ኤሌክትሪክ ግሎሪ 5,000 ናቕፋ፣ መዋእለ ህጻናት ቅዱስ ገብርኤል 4,821 ናቕፋ፣ መዋእለ ህጻናት ኦርሶሊኒ 3,494 ናቕፋ፣ ኣብ እንዳ ፍራስ ዘለዋ ባንኮታት 3,400 ናቕፋ፣ ማሕበር ምትሕጋዝ ቅዱስ ሚካኤል ዳምባ ሰሓርቲ ተቐማጦ ኣስመራ 3,000 ናቕፋ፣ ማሕበር ምትሕጋዝ ርእሲ ዓዲ ተቐማጦ ኸረን 3,000 ናቕፋ፣ ማሕበር ኣቡነ ኣረጋዊ ባረንቱ ድማ 3,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብተመሳሳሊ ቤተ ክርስቲያን ብርሃን ዓለም ቅድስቲ ድንግል ማርያም ዓዲ ሞሳዳ 2,000 ናቕፋ፣ ማሕበር ምትሕጋዝ ቅዱስ ኣማኑኤል ምለዛናይ ተቐማጦ ከረን 2,000 ናቕፋ፣ ትካል መፍረ ደርሁ ዓንደ ብርሃን እምባየ ዓዲ ጎምቦሎ 2,000 ናቕፋ፣ ከምኡውን ማሕበር ምትሕግጋዝ ኣማኑኤል ምለዛናይ ተቐማጦ ተኾምቢያ፣ ማሕበር ምትሕግጋዝ ማይ ህይወት በዓል እዝጊሄር ኣስመራ፣ ትካል መሸጣ ክዳውንቲ ኣፈወርቂ መልኣኩ፣ ትካል መሸጣ ክዳውንቲ ደሃብ ተስፉ፣ ትካል መሸጣ ጫማ ርግኣት ምስግና፣ ትካል መሸጣ ክዳውንቲ ገብረ ኣምላኽ ሃብተ ማርያም፣ ትካል ኤሌክትሮኒክስ ኣማኑኤል ምሕረተኣብን ማሕበር ኣሓት ተራደያትን ሓ1000 ናቕፋ ወፍዮም። ብኻልእ ወገን ኤርትራውያን ነበርቲ ሽወደን ብምኽንያት 20 ሰነ መዓልቲ ሰማእታት ኤርትራ ዝጀመርዎ ወፍያታት ብምቕጻል ተወሳኺ 17,760 ክሮነር ካብ ሻልሆልመን ክሳብ ሁስቢ ናይ እግሪ ጉዕዞ ዘካየዱ ነበርቲ ስቶክሆልም 8,400 ክሮነር፣ ጉጅለ ህግደፍ ኣብ ሁዲክስቫል ድማ 1,100 ክሮነር ከም ዘበርከቱ ካብ ኤምባሲ ኤርትራ ዝበጽሓና ሓበሬታ ኣፍሊጡ። ምስ ዜናዊ መሰናድኦ ኤር ቲቪ ኢኹም ዘለኹም ክቡራት ተዓዘብቲ። ድሕሪ ዝሓጻር መሰጋገሪት ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ከመይ ጸኒሕኩም? ዜናታት ይቕጽል። ዜና ወጻኢ። ምምሕዳር ፕረዚደንት ዶናልድ ትራምፕ ኣብ ሂውስተን ቴክሳስ ዝርከብ ቆንስል ቻይና ክዕጾ ኣዚዙ። ንዜጋታት ቻይና ብምዝማት ምስጢራት ንግዲ፣ ምርምር፣ ከምኡ እውን ኣእምራዊ ዋኒን ዝወቐሰ እቲ ምምሕዳር፣ ዲፕሎማሰኛታት ቻይና ካብ ቴክሳስ ክወጹ እውን ትእዛዝ ኣመሓላሊፉ ኣሎ። እዚ ከምዚ ኢሉ እንከሎ፣ ፕረዚደንት ትራምፕ ሃገሩ ተወሰኽቲ ዲፕሎማስያዊ ማእከላት ቻይና ክትዓጹ ከም እትኽእል ትማሊ 22 ሓምለ ኣብ ዝሃቦ መግለጺ ኣሚቱ። ነቲ ወቐሳ ጭብጢ ከም ዘይብሉ፣ ነቲ ስጉምቲ ድማ ዘይሕጋዊ ክትብል ዝገለጸቶ ቻይና ብወገና፣ ኣብ ልዕሊ ኣሜሪካ ተመጣጣኒ መልሰ ግብሪ ከም እትህብ ኣጠንቂቓ ኣላ። ሚኒስትሪ ጉዳያት ወጻኢ ቻይና ሃገሩ ኣብ ከተማ ዋሃን ንዝርከብ ቆንስል ኣሜሪካ ክትዓጹ ምዃና ኣሚቱ ኣሎ። እዚ ሓድሽ ዲፕሎማስያዊ ምዕባለታት ኣብ መንጎ ክልቲኤን ሃገራት ንዝተፈጥረ ኩሉ መዳያዊ ዘይምቅዳው ከኽርሮ ከም ዝኽእል ተንተንቲ ይገልጹ። ንቻይናዊ ኩባንያ ቴክኖሎጂ ህዋዌ ብስለያዊ ንጥፈታት እትኸስስ ኣሜሪካ፣ ኣቐዲማ ኣብ ልዕሊ ሰራሕተኛታቱ ናይ ቪዛ እገዳ ከም ዝገበረት ኣይርሳዕን። ዛጊድ መንነቶም ዘይተፈልጡ ዕጡቓት ኣብ ሰሜናዊ ሸነኽ ናይጄርያ ብዝፈጸምዎ መጥቃዕቲ ሓሙሽተ ሰራሕተኛታት ረድኤት ውድብ ሕቡራት ሃገራት ከም ተቐትሉ ማዕከናት ዜና ኣቃሊሐን። እቶም ሰራሕተኛታት ካብ ዞባ ቦሮኖ ተጨውዮም ድሕሪ ምቕናይ ከም ተቐትሉ ሕቡራት ሃገራት ኣፍሊጡ ኣሎ። ነቲ ፍጻመ ዝኾነነ እቲ ውድብ ኣብታ ሃገር ንዝካየድ ናይ ሰብኣዊ ረድኤት ንጥፈታት ዘዓናቕፍ ምዃኑ ሓቢሩ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊድ የለን። ኣብ ናይጄርያ ንኣህጉራውያን ሰራሕተኛታት ረድኤት ዒላማ ዝገበረ መጥቃዕቲ ክካየድ ናይ ፈለማ ከም ዘይኮነ ዝጠቐሱ እቶም ጸብጻባት፣ ብሰንኩ ብዙሓት ካብኣቶም ከም ዝቕተሉ የረድኡ። ከም ሳዕቤኑ ብርክት ዝበሉ ሰራሕተኛታት ረድኤት ሕቡራት ሃገራት ካብታ ምዕራብ ኣፍሪቃዊት ሃገር ክወጹ ምጽንሖም ናይ ቀረባ ተዓዘብቲ ይጠቕሱ። ቻይና ሎሚ 23 ሓምለ ናይ ፈለማ ሰብ ኣልቦ መንኮርኮር ናብ ፕላኔት ማርስ ወንጪፋ። ዕላማ እዚ ዕዉት ምንባሩ ዝተገልጸ መስርሕ ምውንጫፍ ኣብታ ቀያሕ ፕላኔት ዓሚቕ መጽናዕቲ ንምክያድ ምዃኑ ማእከል ምርምር ጠፈር እታ ሃገር ኣፍሊጡ ኣሎ። እዛ መንኮርኮር ነቲ ጉዕዞ ንምዝዛም ብውሕዱ ሸውዓተ ኣዋርሕ ክወስደላ ከም ዝኽእል ዝሓበረ እቲ ማእከል፣ ኣብ ወርሒ ለካቲት 2021 ጉዕዞኣ ከም እትፍጽም ገሊጾም። ኣብታ ፕላኔት ንኣስታት ሰለስተ ኣዋርሕ ድሕሪ ምጽናሕ ድማ፣ ኣብ ወርሒ ግንቦት 2021 ናብ ምድሪ ክትምለስ ትጽቢት ይግበር። እዚ ተልእኾ እዚ ጠፈራዊ ምርምር ቻይና ኣብ ምድንፋዕ እወታዊ ተራ ከም ዝህልዎ ክኢላታት እታ ሃገር ይጠቕሱ። ስዑዲ ዓረብን ስጳኛን ነቲ ብሓባር ዘሰላስልኦ ፕሮጀክት ህንጸት ዘመናውያን ወተሃደራውያን መራኽብ ትማሊ 22 ሓምለ ብዝተኻየደ ጽምብል ብወግዒ ኣበጊሰንኦ። ህንጸት ናይተን ኣል ጁበይል ዝተሰምያ ዝተራቐቓ ወተሃደራውያን መራኽብ በቲ ኣብ ሳን ፈርናንዶ ዝተደኮነ መንግስታዊ ትካል ህንጸት መራኽብ ስጳኛ ዝኾነ ኩባንያ ናቫንቲያ እዩ ክካየድ። እተን ኣብ 2018 ኣብ መንጎ ስዑድያን ስጳኛን ብዝተበጽሐ ናይ ኣስታት 1.8 ቢልዮን ዩሮ ውዕል መሸጣ ኣጽዋር ዝህነጻ ዘመናዊ መራኽብ ናይ ኣየር፣ ባሕርን ትሕተ ባሕሪ ከምኡ እውን ሳይበራዊ መጥቃዕትታት ናይ ምምካት ዓቕሚ ከም ዝህልወን ተሓቢሩ። ብዘይካዚ ኣብ መንጎ ክልቲኤን ሃገራት ንህንጸት ተወሰኽቲ ወተሃደራውያን መራኽብ ስልጠናን ቴክኒካዊ ሓገዛትን ስምምዕ ተኸቲሙ ከም ዘሎ ይፍለጥ። መንግስቲ ስዑድያ ንሰደድ ዝውዕል ህንጸት ወተሃደራዊ ኣጽዋር ንምሕያል ይሰርሕ ከም ዘሎ ዝሕብሩ ጸብጻባት፣ ኣብ ዝመጽእ ሓሙሽተ ዓመታት ካብቲ ጽላት ልዕሊ 10 ቢልዮን ዶላር ኣታዊ ከኻዕብት ትጽቢት ከም ዝግበር ይእመት። ናይ መወዳእታ ዜና። ኣብ ኣሜሪካ ኣብ ልዕሊ ትካላት ዕደናን ምጽራይ ነዳዲ ቬኔዙዌላ ኣጽኒዓቶ ዘላ ተሪር እገዳታትን ማሕንቆታትን ለበዳ ኮሮና ቫይረስ ንምክልኻል ተኣታትዩ ዘሎ ናይ ምንቅስቓስ እገዳታት ተደሪብዎ፣ ቀንዲ ምንጪ ቁጠባዊ ኣታዊ ቬኔዙዌላ ዝኾነ ጽላት ነዳዲ ብኸቢድ ብኣሉታ ተጸልዩ ከም ዘሎ ተሓቢሩ። መጠን ሰደድ ነዳዲ እታ ሃገር ኣብ ዝሓለፈ ወርሒ ሰነ ኣብ ዝሓለፈ 77 ዓመታት ዝተሓተ ምዃኑ ዝጠቐሱ እቶም ጸብጻባት፣ ማእከላት መኸዘኒ ነዳዲ ልዕሊ ዓቐን ብምምልኡ ቬኔዙዌላ መጠን ፍርያታ ከተጉድል ከም ዘገደዳ ተገሊጹ። ብመሰረት ወግዓውያን ምንጭታት፣ መጠን ፍርያት ነዳዲ እውን ኣብቲ ወርሒ ኣብ ዝሓለፈ 80 ዓመታት እቲ ዝተሓተ ኮይኑ ከም ተመዝገበ ክፍለጥ ተኻኢሉ ኣሎ። ኣብ ዝሓለፈ ወርሒ ግንቦት 573,000 በርሚል ንመዓልቲ ዝነበረ መጠን ፍርያት ነዳዲ ቬኔዙዌላ ኣብ ወርሒ ሰነ ናብ 393,000 በርሚል ንመዓልቲ ከም ዝጎደለ እዮም ጸብጻባት ዘነጽሩ። ላዕለዎት ሰብ መዚ ቬኔዙዌላ ኣብ ዝሃብዎ መግለጺ፣ ለበዳ ኮሮና ቫይረስ ንሃገሮም ካብ ቀንዲ ግዳማውያን ዓደግቲ በቲኽዋ ከም ዘሎ ብምንጻር፣ እዚ እገዳታት ኣሜሪካ ተወሲኽዎ ንመጠን ፍርያት ነዳዲ እታ ሃገር ብኸቢድ ብኣሉታ ጸልይዎ ከም ዝርከብ ኣረዲኦም። መንግስቲ ቬኔዙዌላ ኣንጻር ኮሮና ቫይረስ ዘካየዶ ቃልስን ንዜጋታቱ መሰረታዊ ጠለባት ህይወትን ማሕበራዊ ኣገልግሎታትን ንምቕራብ ዘካየዶ ጻዕርን ብሰንኪ እገዳታት ኣሜሪካ ተሰናኺሉ ከም ዘሎ እዩ ኣብ ኣህጉራዊ መጋባእያታት ብተደጋጋሚ ክኸስስ ጸኒሑ። ቬኔዙዌላ ብኸቢድ ብኣሉታ ተጸልዩ ዝርከብ ቁጠባኣ ንምሕዋይ ካብ መሻርኽቲ ትብለን ሩስያ፣ ቻይናን ኢራንን ገንዘባዊ ልቓሕ ከምኡ እውን ናይ መድሃኒትን መግብን ደገፍ ክወሃባ ምጽንሑ ይፍለጥ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ዓለምና ምስ ኮሮና ከመይ ውዒላ ዘርእስቱ መደብ ድማ ስዒቡ ዝቐርብ እዩ። ስለዚ ድማ መሳርሕተይ ዝኾኑ ተስፋልደት መብራህቱ ከምኡ ድማ ልዋም ተኽለ ተዳልዮም ኣለዉ። ስለ ምክትታልኩም ኣዝየ ዘመስግን። ሰላም።